ቤት ትምህርቲ ቅብኣ ስነ ጥበብ ሳትረብ ኣብ ዝሓለፈ እዋን ነቶም ኣብ ውሽጢ ትካሉ ዝመሃሩ ተምሃሮ ብፍልይ ዝበለ መንገዲ ካብቲ ኣብ ውሽጢ ክላስ ኮይኖም ዝመሃሩ ዝነበሩ ናብ ደገ ብምውፃእ ኣብ ከባቢኦም ዘለዉ ነገራት ብኸመይ ኣገባብ ክስእሉን ሕብርታት ከወሃህዱን ይኽእሉ ብምባል ን10 መዓልትታት ናብ ከባቢ ቤት ገርጊሽ ብምውሳድ ትምህርቲ ክወሃቡ ቀንዮም። ዕላማ ናይዚ ከምዚ ዝበለ ተበግሶ ስነ ጥበበኛ መምህር በርሀ ርእሶም ክገልጽ ከሎ፣ እቲ ክላስ ዝወሃብ ኩሉ ግዜ ብካሜራ ተቐሪጹ ዝመጸ እቲ ፕሮፖርሽን፣ ኮምፖዚሽን፣ ኢቭን እቲ በርድ ቪው፣ ኣይ ለቨል፣ ፍሮግ ቪው ንብሎ ኩሉ በታ ካሜራ ተዳልዩ ዝመጸካ ኩሉ ኣብ ደረቕ ነገር እዩ። ኣብ ባህሪ ክትመጽእ ከለኻ ግን ባዕልኻ እዚ ኩሉ ክጠቕሰልክ ዝጸናሕኩ ብላዕሊ ብምሉእ እሱ ባዕልኻ ኣገናዚብካ ኢኻ ትሰርሖ ማለት እዩ። ሕጂ ኣብ ባህሪ ክትመጽእ ከለኻ እቲ ዝበርትዐ እዩ፣ እቲ ዝበለጸ መምህር ከኣ ባህሪ እዩ። ሕጂ እቲ ኣብ ክላስ ዝገብሮ ቀጻሊ ኸኣ ከመይ ኢሎም ኣብ ባህሪ ኣብቲ ላይፍ ኣብቲ ኣካል መጺና እቲ ናይ ክላስ ርድኢቶም ከመይ ከብቲ ባህሪ ንምፍታን እውን ከኣ እቲ ናቶም ዓቕሚ ንምዕባይ ኢና ኣብዚ ፊልድ ወጺና ማለት እዩ። እንታይ እስከ መጀመርያ ጽቡቕ ረኺበዮ ኣብዚ መጺኻ ምስኣል ኣብቲ ባዕሉ ዝተቃመመ ሕብሪ ኩሉ ዝተዳለወ እዩ ዝመጸና ነይሩ። ኣብዚ ግን ከመይ ጌርካ ንስኻሲ ኣቃሚምካ ሕብርታት ናይ ሕብሪ ገረብ ከመይ ጌርካ ኣቃሚምካ ተምጽኦ እቲ ሕብርታት እቲ ቅርጺ ከመይ ጌርካ ከም ትሰርሕ ማለት እዩ ተማሂረ። ኣብቲ ክላስ እንድሕር ኮይኑ ግን ዝተዳለወ ስእሊ እዩ ዝመጸና ነይሩ ማለት ወይ ብካሜራ ዝተሳእለ ወይ እቶም መምሃራን ባዕሎም ስኢሎም ዘምጹልና ዝነበረ እዩ። ኣብዚ ግን ርእስኻ ከም ትኽእል ማለት እዩ ተማሂረ ማለት እዩ። ኣብዚ ብኩሉ ኩነታቱ ማለት እዩ ኣብቲ ክላስ ከለና ዝተሳእለ ነገር ይህቡና። ኩሉ ቁሙጥ እዩ እቲ ናቱ ሻዶው እቲ ናቱ ፎርም ማለት እዩ። ኩሉ ርኢኻ ጃስት ኮፒ ጥራሕ ትገብሮ ማለት እዩ። ኣብዚ ግን ባዕልኻ መጺኻ ትቃለሰሉ ኩሉስ እቲ ናቱ ምስቲ ሕብሪ ትቀዳደም ምስቲ ፀሓይ ከይትኸደካ ማለት እዩ። ግዜ ስፒድካ ይሕልወልካ ማለት እዩ። ባዕልኻ እቲ ሕብሪ እናገበርካ ኩሉስ ብናትካ ፃዕሪ ኢኻ ትገብሮ ማለት እዩ። መብዛሕትኡ እዋን እቲ ዝወስድዎ ስልጠና ኣብ ውሽጢ ገዛ ኣብ ስቱድዮ ወይ ከዓ ወርክሾፕ ተሓፂሮም እዮም ዝሰርሑ። ኣብ ውሽጢ ገዛ ምስራሕ ስነ መጎታዊ ምርጫ እኳ እንተኾነ ንካምፓስካ ናብ ደገ ብምውፃእ ዘለዎ ረብሓ ግን ኣዝዩ ዓብዪ እዩ። ናይ ቅብኣ ሃዋህውካ ምቕያር ኣእምሮኻ ንምሕዳስን ንፈጠራኻ ዳግማይ ንምሕያል ክሕግዘካ ይኽእል። ኣብ ደገ ምስራሕ ንጹር ኣየር ከተተንፍስ፣ ምጭባጥ ዓዋፍ ክትሰምዕን ንፋስ ኣብ ገጽካ ክስማዓካን ይኽእለካ። እቲ መበገሲ ሓሳብ ኣብ ካልኦት ሃገራት ከይድካ እዚ ከምዚ ናብ ፊልድ ወፂእኻ ምስራሕ ልሙድ እዩ ማለት እዩ። ኣባና ሕጂ ከምዚ ልሙድ ኣይኮነን፣ ግን እታ ቤት ትምህርቲ ስነ ጥበብ ሳትረፕ ኣብ ገለገለ እዋናት ነውፅኦም ኢና። ኣሎ ሎም ጥራሕ ኣይኮነ ማለት እዩ፣ ዝሓለፈ ዓመታት እውን ከይድናሉ ኢና። ሕጂ እቲ ናቱ ብልጫ ኸ እንታይ እዩ? ከምዚ ክነግረክ ዝፀናሕኩ ባህሪ እታ ዝዓበየ መምህር እዩ ክንብሎ ፀኒሕና። ኣብ ወፂኦም ሕጂ ኢቭን እታ ካሜራ ክትርእዮ እውን ከተስተማቕሮ ክትቆርጾ ዘይትኽእል ነገራት እሶም በቲ ናቶም ኣጥርዮሞ ዘለዉ ስኪል ከመይ ኢሎም ነቲ ባህሪ ተረዲኦም ኣብ ወረቐት ኣብ ደረቕ ነገር የስፍርዎ እዩ ቀንዲ ዕላማ ማለት እዩ። ክልቲኡ በበይኑ እዩ። እቲ ኣብ ክላስ ኣብ ምቹእነት ኮፍ ኢልካ ትሰርሖ ነገር፣ ንፋስ ኣይወቕዓካ፣ ፀሓይ ኣይወቕዓካ፣ እቲ ግዜ ኸማነይ ከምዚ ቀስ ኢለ ክውድእ እየ ኢልካ ትሓስበሉ ኣሎ። ኣብዚ ግን መፂኻ ኣብ ፀሓይ ኣሎ፣ ንፋስ ኣሎ፣ ኩሉ ማለት እዩ። ትቀዳደም ከዓ ኣብዚስ ምስቲ ግዜ ኢኻ ትቀዳደም። ሕጂ ኣብ ሳትረፕ ንስእሎ ካብ ብካሜራ ዝተቐድሐ ኢኻ ትስእሎ። ኣብዚ መፂኻ ትስእሎ ግን እቲ ብርሃን ምስቲ ብርሃን ኢኻ ትጓየ። ኣብቲ ዘሎ ብርሃን፣ ኣብቲ ኣግራብ ዘለዎ ብርሃን ኢኻ ትወዳደር። ምስኡስ ትኸይድ። ሕጂ እሱ እዩ ዘሎ ኣገዳስነት። እንደገና ከዓ ካብ ሓደ ፎቶግራፍ ትሪኦን ካብ ሓደ ብዓይንኻ ትሪኦን ይፈላለ እዩ። ስለዚ ብኸምኡስ ብዙሕ ዓይነት ትላመድ ማለት እዩ። ኣብ ደገ ክትቀብእ ከለኻ ነቲ ኣብ ውሽጢ ዕጹው ቦታ ምህላውካ ዝሕግዝ መርበብ ሓበሬታ ኢኻ ተውፅኦ። እዚ ድማ ንቕሓትካ ንምስፋሕ ይሕግዝ። ቅኑዕ ምድላው እንተጌርካ ብቐሊሉ ኣብ ደገ ግዜያዊ ስቱድዮ ክተቐውም ከም ትኽእል እውን ይገልጹ። እቲ ብልጫ ሕጂ ከምዚ ክንገልጾ ዝጸናሕና እንዲና፣ ካብቲ ክላስ ወፂኻ ካብቲ ካሜራ ዘዳለወትልካ ኩሉ እዚ ምጣነ ንብሎ ወይን ከዓ ኣሰራርዓ ብርሃን ወይን ከዓ እቲ ኣጣምታ ጭሩ፣ ኣጣምታ እንቁርዑብ፣ ኖርማል ዓይኒ ኣይ ለቨል ንብሎ እሱ ብምሉእ ብካሜራ እዩ ተዳልዩ ዝመፀካ ኣብቲ ክላስ ማለት እዩ። ኣብዚ መፂኻ ግን ኩሉ ባዕልኻ ኢኻ ኩሉ ኣገናዚብካ ተቐምጦ ማለት እዩ። ሕጂ እቲ ዝዓበየ መምህር ተፈጥሮ ተልንያ ናይ ግድን እዩ ኸይድና ክንሰርሓሉ ግድነት እዩ ማለት እዩ። ኣገዳስነቱ ማራ ጽቡቕ ነገር ኣሎ፣ ብልጫታት ብዙሕ ኣሎ። ምኽንያቱ ንስኻስ እቲ ናትካ እቲ ናትካ ተውህቦ ኣብዚ መጺኻ ብላይፍ ክስእሎ ከለኻ እምበር ሰብ ዝሰኣሎ ክትደግሞ ከለኻ እቲ ዝቐለለ እዩ። ኣብዚ መጺኻ ግን እቲ ናትካ ዓቕምኻ፣ ፍልጠትካ፣ ኩሉ እቲ ኣብ ውሽጥኻ ዘሎስ ብሓይሊ ትሰርሖ ማለት እዩ። ኩሉ ኣብ ጻዕርኻ የድልዮ ሞር ማለት እዩ። ብጣዕሚ ክሳይሲ ትምህርቲ ኣብዚ ብዙሕ ነገር ኢኻ ትመሃር። ዝኾነ ዝተፈላለየ ዓይነት ካብቲ ሳትረ ወፂኻሲ ባዕልኻ ከመይ ጌርካ ክትስእል ትኽእል? ብናትካ ሓሳብ ትምልእ ዲኻ ወይ ካልእ ነገር ዲኻ? ሲ እሱ ኣገዳስነት ኣለዎ። ተማዕብሎ ማለት እዩ። ዘለዎም ፍልይነት ኣብቲ ብምቹእነት ኢኻ ትስእል። ኣብ ክላስ ኮንካ ክትሰርሕ ከለኻ ወይ ኣብ ገዛ ኮንካ ክትስእል ከለኻ እንዳተሓጋገዝካ መምህርካ መፂኡ ገለ ይርእየልካ ገለ እዩ። ኣብዚ ግን ባዕልኻ ነብስኻ ኢኻ ማለት እዩ። ኣብዚ ግን ምሻሎ ኣብ ምቹእነት ገለ ዘይብሉ ኮይኑ ግን ርእስኻ ከም ትኽእል ይገብረካ። ኣብቲ ከዓ ብምምሃርካ ተሓጊዝካ ሲ ክትሰርሕ ከም ትኽእል ማለት እዩ። ትፍልነቱ ማለት እዩ። ዘለዎ ጥቕሚ ሲ ነብስኻስ እወ። ተማዕብል ድማ ነብስኻ። እወ፣ ነብስኻስ ምፍላጥ ብሓፂሩ። ኣነስ ኣብ ስእሊ ከመይ ኢልካስ ክትፈልጥ ከም ትኽእል ይገብረካ ማለት እዩ። ኣብ ደገ ንምቕባእ ዝሕግዙ ሓሙሽተ ምኽንያታት ሕብርታት ብኸመይ ኣብ ንሓድሕዶም ከም ዝወዳደሩን ዝያዳ ትኽክለኛ ምልላይ መስርሕ ሜላን ምቕባእ ምቕላል ኣብ ዝሓፀረ ግዜ ብትኽክል ናይ ምቕባእ ዓቕምኻ ምምሕያሽ ኣብ ዝተፈላለየ ኩነታት ብርሃን ከመይ ከም ዝመስል ብቐጥታ ምጽናዕ ስምዒት ናይ ምትሕልላፍ ክእለት ምምዕባል ከም ዝኾነ እዞም መንእሰያት ተምሃሮ ቅብኣ ይገልጹ። ሕጂ ኣብቲ ክላስ ዝሰርሕዎ ክትርኢ ከለኻን ኣብዚ እቲ ቀዳሞት ክልተ ሰለስተ መዓልቲ ቁሩብ ተሓድሽዎም ማለት ከም ጀመርቲ ኮይኖም ኣብዚ ናይ መወዳእታ መዓልትታት ክንመጽእ ከለና ግን ጽቡቕ ለውጢ ምጽኦም ማለት እዩ። እንዳተረድእዎ መጽኦም እቲ ክላስ ኮይኑ ዝፈልጥዎ ነበሩ ሕብርታት ወይ ናብኡ ዝርእይዎ ነበሩ ቅርጽታት ኣብ ባህሪ ክመጽእ ከሎ ሕጂ ቁሩብ ብድህ ኣቢለካ እዩ። ኣብቲ መወዳእታ መዓልቲ ሕጂ ጽቡቕ ምምሕያሽ ኣርእዮም ማለት እዩ። ሕጂ ቀጻሊ ከምኡ ክንሰርሓሉ ከም ዘለና ንዓና ይምህረና። ኣነ ብዙሕ ለውጥታት ኣምፅአ ክብለካ ከለኹ ኣብቲ ክላስ ወላ እቲ ዝህቡና ልክዕ ነምፅኦ ነርና ማለት እዩ። ኣብዚ ግን ብላይፍ መፂና ክንሪኦ ከለና ኣብቲ ፎርም ወላ ተምፃእና ኣብቲ ሕብሪ ግን መጀመርታ ቁሩብ ክብል ኢሉኒ ነይሩ። ሕጂ ግን ከምዚ ቁሩብ እናማዕበልክዎ መፅአ። ኣብቲ ናይ ገዛ ኮይነ ብሞባይል ስኢለ ከማን ክሰርሖ ክጅምር ከለኹስ ኣብዝን ኣብኡን ዝሰርሖስ ዲፈረንት ናይ ማለት እዩ። ሕጂ እቲ ለውጢ ኣብቲ ብርሃን ጽላሎትን ኢኻ ትምርኮስ። ሕጂ እቲ ብርሃን ጽላሎትን ናይቲ ኣግራብ ትሕዝትኡ ትፈልጦ። ካልእ ነገር ከዓ እቲ ብርሃን ምስቲ ፀሓይ ስለ እትጓየ ቅልጣፈ ህልወካ። ስፒድ ናይቲ ስኬጅ ኣገባብርካ ድዩ ገለ ካልእ ነገር ሲ ትሕዝ ማለት እዩ። ዝኾነ ነገር ሲ ሞያስ ሒዝካስ ካብዚኣ ትኸይድ። ኣብቲ መጀመርያ ኣብ ክላስ ኮይነ ዝሰርሖ ዝነበርኩ ክሳይ ኣይኮነን። ከምዚ ምሻሎ ኖርማል ኣብኡ ከለና ኢና ንሰርሖ ነርና። ብኸመይ ብርሃን ጽላሎት ገለ ኩሉ ዝተዳለወ ስለ ዝመፀና። ኣብዚ ግን ኣብቲ መጀመርያ ክንስእል ከለና ብጣዕሚ ጽቡቕ ኣይነበረን፣ ደሓን እዩ ነይሩ። ሕጂ ግን ምስ ለመድናዮ ግን ብጣዕሚ ጽቡቕ ማለት እዩ። ካልኣይ ነገር ከዓ ከምዚ ምሻሎ ከይጠፍኣካስ ክሰርሕ ከም ዝኽእል፣ ዝኾነ ነገር ርኢኻስ ኣብ ከባቢኻ ተዓዚብካ ክትስእል ከም ትኽእል ማለት እዩ ተማሂረ። በዚ ኣብዞም ተምሃሮ ዝረኣይዎ ለውጢ ኣብ ቀጻሊ ብኸመይ ከም ዝሕዝዎ ስነ ጥበበኛ መምህር በርሀ ክገልጽ ከሎ፣ እወ፣ እዛ ናይ ፊልድ ሕጂ ወሰንያ ዳርጋ ናይ 10 መዓልቲ ኢና ወሲንያ ማለት እዩ። 10 መዓልቲ ኣብ ስትሪዮ ዘለኹ ዝተፈላለየ ቅርፂ መሬት እውን ሕብርታት ናይ እዚ በረኻ ንሪኦ ዘለና ወሲዶም ድሕሪ 10 መዓልቲ ንክላስ ክምለሱ ማለት እዩ። ሕጂ ኣብ መንጎ መንጎ ከም ፕሮግራም ከምኡ ሒዝና ኣለና ማለት እዩ። እቲ ናይ ፊልድ በረኻ ወፂኻ ምስራሕ ሲ ክበዝሕ ኣለዎ። ምክንያቱ እዚ ዓብዪ መምህርና ንብሎ ስለ ዘለና ሲ እቲ ዝበዝሐ ግዜ ከዓ ኣብኡ ክንሕልፎ ኣለና ማለት እዩ። ዝያዳ ለውጢ ፅባሕ ንጎ ተወዳደርቲ ክንከውን እንተኮይንና እዚኦም ንኣሽቱ ቆልዑ ኣፍረይቲ ዜጋታት እዮም። ፅባሕ ተወዳደርቲ ክኾኑ እንተኮይኖም ልክዕ ንሕና ከዓ ኣብቲ ባህርያዊ ነገር ወፂና ዝያዳ ክንሰርሓሉ መደብ ኣሎ ማለት እዩ። እንታይ ቁርብቲ ንወለዲ ሕጂ፣ ወላዲ ሕጂ እንታይ እዩ? ኣብ ቤት ትምህርቲ ከይድካ ብሓንቲ ክፍሊ ዝዓፂኻ ምስኣል ከምኡ ጥራሕ እዩ ዝፈልጥ ማለት እዩ። እዚ ሕጂ ዓቢ ትምህርቲ ነቲ ሕብረተሰብና ማለት እዩ። ኣብ ደገ እውን ኣብ ከምዚ ፊልድ ብኣካል ኣብቲ ቅርፂ መሬት ከይድካ ክትሰርሖን ኣብቲ ቤት ትምህርቲ ኣብ ሓደ ክላስ ዝዓፂኻ ክትሰርሖን በበይኑ እዩ። ሕጂ ከምኡ ወፂኻ ከም ዝስራሕ እውን ነቶም ወለድትን ደቆም ክርድእሎም ኣለዎም ማለት እዩ። ከምዚ ናበይ ከይድካ እንታይ ክትገብር ገለ ከይብሉ ሲ እቲ ዝዓበየ ስራሕ ሲ ፊልድ ካብ ክላስ ወፂኻ ማለት እዩ። ኣብ ገዛ ተዓፂኻ ዝረኽቦ ነገር የለን። ዋላ ጂኦግራፊ ሪኢኻ ሲ ዓለም ሲ እንዳዘረ እዩ ኩሉ ክሳይ ረኺብና ማለት እዩ። ሕጂ እቲ ኣብ ደገ እውን በረኻ ወፂኻ ምስራሕ ሲ ዓቢ ጥቕሚ ኣለዎ ማለት እዩ። እቲ ክሳይ ትስእሎ ኣብ ሳትረ ምናልባት ንኣብነት ትሰርሖ እቲ ዝተዋሃበካ ጥራሕ ኢኻ ትሰርሖ። ኣብዚ ግን ዝተፈላለየ ዓይነት መሪፅካ ባዕልኻ እቲ ናትካ ደሲ ምሻሎ ሕጂ እዚኣ ደስ ኢላትኒስ ኣብኣ ኮይነ እሰርሕ ማለት እዩ። ኣብቲኣ ግን እታ ዝተዋሃበትኒ ጥራሕ ክሰርሕ። ኣብዚ ከዓ እንደገና ብዙሕ ዓይነት ክስታይሲ ትለማመድ፣ ምዛ ኣቁፅልቲ፣ እቲ ብርሃን ናይቲ ክስታይ እንታይ እዩ እቲ ሕብሩ፣ ካብ ሓደ ፎቶግራፍ ትሪኦ ጥራሕሲ ሕብርስ ክትወስድ ኣይትኽእልን ኢኻ። ኣብዚ ግን ብዙሕ ዓይነት ከለር ስለ ዘሎ ናይ ኣግራብ ሕጂ ቀደም ቀጠልያ ጥራሕ እዩ ዝመስለካ፣ ኣብዚ መፂኻ ዝሰርሖ ግን ዝተፈላለየ ዓይነት ከለር ኣለዎ። ሕጂ እሱ እዩ እቲ ዲፈረንስ ናቱ ማለት እዩ።